إتي نايكر حمام حدا حتى له حدا أبرخ أنتو ديقو السمع السب دما انت زي هالليو دمتي أسمعو دي زبهال لومي نحنا ونكم أخونا لنا حدا نقر انت قبرنا سب انت زيريقو كم زي قبرنا هيو يسمعنا دستانا سب انت زي فليتقو دستا يكونن قانزانا سب انت زيريقو واقا زي بلو يمسلنا سب بناي كالوت عين تتراي زنبر فطر كوين اللو هلاونا أبتكالوت سبات بزعبانا زلوهم ردئت رأيو تهانيتو إذا دما اتزعبي يسنو لبونا وطلمتيو نبعلنا نخالوت كنحقوس كنبل ناب نبرت object غيرنا يالنا اتزقرم نقرقن سبب زي بلو بوتاون تواسعنا عينك وارتسانينا ولا بينخا أبكفلخون ننبسخا تعزبال لخا كمزي كحسب يبلين كمزي كجبر يبلين النابلكا أبوشتخا حدا مناباو تعزبي فتر خالخا إذا تعزب زي دمس ولدخا دمس ممهرانكا وي دمس اتي فتسوم سبلكا تحسبو محبر سبك خوني خيل نحنا أبوشت نفسنا بيت فردهانيتنا بعلنا تخصصتي بعلنا دما ديانو خوينا ننبر لنا حقنا نصنت زطفق ፖለቲካዊ ጭቆናት ስለዝኾንና ዘይኮነስ ስነ ልቦናዊ እሱራት ስለዝኾንና እዩ ንሱ ድማ ፊዚካሊ ጠንካራታት ሜንታሊ ግን ድኾማት ዝገብረና ብዛዕባ ውልቃዊ ህይወት ፕራይቬሲ ንዛረብ ግን ብሓቂ ውልቃዊ ህይወት ዘለዎ ሰብ መን እዩ ሓሳባትካ እውን እንተኾኑ ሰብ እንተዝሰምዖ እንታይ ይብለኒ ብዝብል ስጋት ዝተሸበረ እዩ ህይወት ካብቲ ምንባር ሊቪንግ ወፂኣ ናብቲ ምርኣይ ሾዊንግ ተሰጋጊራላ ንበልዕ ከለና ነቲ ምግቢ ንምጥዓም ዘይኮነስ ነቲ ምግቢ ንምርኣይ ንጓዓዝ ዘለና ነቲ ቦታ ንምርኣይ ዘይኮነስ ከም ዝተጓዓዝና ንምስካር እዩ እዚ ኩሉ ድማ ኣብ ሓደ ዓሚቕ ኢንሴኩሪቲ ዝብገስ እዩ ኣነ ኣለኹ ኣነ ዋጋ ኣለኒ ኣነ ተራእየ ንምባል ዝግበር ናይ ህይወት ጭራሐ እቲ ሓቂ ግን እዚ እዩ እቲ ዝዓበየ ህላወ ኣብቲ ሰብ ዘይርኤሉ ኩርናዕ እዩ ዝርከብ እቲ ዝዓበየ ፍቕሪ ብስእሊ ዘይግለጽ እዩ እቲ ዝዓበየ ቃንዛ ቃላት ክስከሞ ዘይክእል እዩ እቲ ዝዓበየ ሓቂ ድማ ኣብቲ ምስማንም ክትካፈሎ ዘይትኽእል ውሽጣዊ ስቕታ እዩ ዝርከብ ንህይወትካ ከም ፊልም ክትርእያ ምስ ጀመርካ ተዋሳእ እምበር ህያው ሰብ ምዃንካ የብቅዕ ስነ ልቦናዊ ጥዕና ዝጅምር ኣይርኣዩን ኢልካ ክትውስን ከለኻ እዩ ምስጢር ክህልወካ ይግባእ ምስ ማንም ዘይተካፍሎ ሓሳብ ማንም ዘይፈልጦ ሰናይ ተግባር ማንም ዘይረኣዮ ንብዓት እዚ ምስጢር እዚ እዩ ንመንነትካ ክብደት ዝህቦ ብናይ ሰባት ላይክ ወይ ብናይ ሰባት ንእዶ ኣፕሩቫል እትነብር እንተኾንካ ንስኻ ናይ ሰባት ባርያ ኢኻ ስሜትካን ህላወኻን ኣብ ኢድ ካልኦት እዩ ዘሎ ትብዓት ማለት ኣብ ማእኸል ህዝቢ ተፈሊኻ ምውፃእ ጥራይ ኣይኮነን ትብዓት ማለት ኣብ ማእኸል ጸልማት ተዓዛበብ ዘይብሉ ንበዓልኻ እሙን ኮይንካ ምጽናሕ እዩ ኣብ መወዳእታ እቲ ኩሉ ተዓዛቢ ክበታተን እዩ እቲ መድረኽ ክዕጾ እዩ እቲ መብራህቲ ክጠፍእ እዩ ሽዑ ምስቲ ዝሃነጽካዮ ምስሊ ጥራይካ ክትተርፍ ኢኻ ወይስ ምስቲ ሓቀኛ በዓልኻ ካብቲ ናይ ምርኣይ ሕማም ተገላገል ብዘይ ምስክር ምንባር ልመድ ምኽንያቱ እቲ ሓቀኛ ህይወት ኣብቲ ተዓዛቢ ዘይብሉ ስቕታ እዩ ዝጅምር ናይ ሎሚ ትሕዝቶ ነዚ ይመስል ክሳብ ቀጻሊ ብኻሊእ መሃሪ ትሕዝቶ ንራኸብ ሰሰና እዩ